كلا ጓል ኣንስተይቲ ለባም ኣይኮነትን ግን ድማ ኩላ ጓል ኣንስተይቲ ለባም በላሕን ጥበበኛን ክትከውን ትኽእል እያ ጓል ኣንስተይቲ ምዃን ተፈጥሮ ክኸውን ከሎ ለባም ምዃን ድማ ባዕልኻ ኣብ ርእስኻ ብምስራሕ ዝህነፅ ነገር እዩ ለባም ሰበይቲ ምዃን ስለምንታይ የድሊ ዝብል ድማ ዓብይ ሕቶ እዩ መልሱ እውን ሓፂርን ግልፅን እዩ ሕጉስ ርጉእን ህይወት ንምንባር ከምኡውን ካብ ዘየድሊ ምንክርታት ንምቁጣብ እዩ ኣብዚ ዘመን ናይ ልባም ሰበይቲ ትርጉም ካብ መዓልቲ ናብ መዓልቲ እንዳተመሓየሸን እንዳተቐየረን ይመፅእ እንኳ እንተሃለወ ትክክለኛ ትርጉሙ ግን ኣይተቐየረን ኣብ ናይ ሎሚ ቪድዮ ሓንቲ ጓል ኣንስተይቲ ለባም ክትበሃል ዝገበርዋ 8 ነጥብታት ክንርኢ ኢና ነዚ ቪድዮ ላይክ ብምግባር ክሳብ ሕጂ ስድራቤት እንተዘይኮንኩም ድማ ኣብ ቀፃሊ ብፅቡቅ ትሕዝቶ ንኽንራኸብ ሰብስክራይብ ብምግባር ስድራና ይኹኑ ሓንቲ ጓል ኣንስተይቲ ለባም ዝገብርዋ 8 ነጥብታት ቀዳማይ ዓብይ ሕልሚ ኣለዋ እዚ ማለት ናታ ታሪኽ ተወሊዳ ዓብያ ተመርዓ ወሊዳ ሙማት ጥራይ ኣይኮነን ማለት እዩ ካብኡ ዝሓለፈ ናብዚ ምድሪ ዝመፀትሉ ዕላማ ክትበፅሕ እትደሊ ቦታን እትሓልሞን እትውጥኖን ህይወት ኣሎ ማለት እዩ በዚ ምክንያት ድማ ህይወታ ክትነብር ከላ ዕለት ዕለት ነዚ ዕላማ ዝኸውን ነገር እንዳሰርሐትን ክትገብሮ ከም እትኽእልን ድማ እንዳኣመነትን ትነብር ብተፈጥሮ ብስድራ ቤት ብሰፈር ብሃገር እንዳመኻነየት ድማ ኣይትሰንፍን ነቲ ዓብይ ትነብረሉ ዕላማ ማንም ከሕደጋ ኣይተፍቅድን ብዝተፈላለዩ ምክንያታት እውን ኣይትተዓናቐፍን ካልኣይ ዶባታት ትሕልው እያ እዚ ማለት ለባም ጓል ኩሉ ነገር ብልክዓ ትገብር ማለት እዩ ግላዊ ክኾኑ ዘለዎም ነገራት ግላዊ ትገብሮም ምስ ኩሉ ሰብ ድማ መጠን ዝሓለፈ ርክብ የብላን መን ንዓኣ እንታይ ምዃኑ ፅቡቅ ጌራ ትፈልጥ እያ ብተፈጥሮ ደቂ ኣንስትዮ ንፅባቐ ምድሪ ኮይነን እየን ተፈጢረን እዚ ማለት ዶባታ ክሳዕ ዘይበላሸወት ኣብ ዙርያኣ ሰባት ኣይጠፍኡን ዝጠቕምዋን ዘይጠቕምዋን ኣብ ዙርያ ይእከቡ ለባም እንተኮይና ድማ ምፍታዋን ምድላያን ኣየገርማን እዚ ንኩለን ደቂ ኣንስትዮ ዝተዋሃበ ፀጋ ምዃኑ ስለትፈልጥ ድማ ብምፍታዋ እንዳተታለለት ኣብ ኩሉ ቦታ ኣይትርከብን ለባም ጓል ኣብ ዘይምጥነ ቦታ ኣይትርከብን ክብራ ትሕሉ ዶባታ ድማ ትሕሉ ክንብል ከለና ብኻልእ ኣባህላ ስብስብ ዝበለት እያ ማለት እዩ ኣብ ስርሓን ኣብ ሂወታን ሰብኣይ ይኹን ሰበይቲ ዝኾነ ፈተውታ ብዛዕባ ክፈልጥዎ ዘለዎም ነገር ብልክዕ ጥራዮም ዝፈልጡ ኩሉ ግዜ ድማ ክሳብ ዝፈቐደትሎም መስመር ጥራይ ይመኽሩ ሓሳብ ይህቡን ነገር ግን ኣብ ሂወታ ወሰንቲ ኣይኾኑን ወለዳ እውን እንተኾኑ ሕጂ ተምሃሪ ሕጂ ተመርዓዊ ሕጂ ስራሕ ክትሕዝለክ እንዳበሉ ዝዝውረዋ ዓይነት ሰብ ኣይኮነትን ሳልሳይ ዘየድሊ ድራማ ኣይትሰርሕን እዚ ብሓፂሩ ረኣይኑ ረኣይኒ ትብልን ማለት እዩ ኣብ ዝኸደትሉ ኩሉ ኣቓልቦን ምስሓብ ክትፍል ዘይኸውን ነገር ክትገብር ኣይትረአን እዚ ምግባራ ድማ ምንም ዓይነት ኣቓልቦ ይቕንሰላን ብተፈጥሮ ናይ ፅባቐ ኣብነት ከም ምዃና መጠን ኣቓልቦ ምስሓባ ይተርፍን ኣቓልቦ ብዘይምርካባ እንተኾነ ናይ ምሽምቓቕ ይኹን ናይ ዓርሰ ምትሓዝ ስምዒት ኣይስምዓን ኣቓልቦ ረኸበት ኣይረኸበት ብዘየድሊ ድራማታት ሂወታ ይትካብዶን ክትኮነ ዝግባኣ ነገር ጥራይ ብምዃን ድማ ሂወታ ትመርሕ ሰባት እንታይ ክብሉን ብምባል እውን ዘይኸውን ውሳነ ኣይትውስንን ልባም ጓል ኣንስተይቲ ኣብ ዘሎ ግዝያዊ ኩነታት ቁኑዕ ዝኾነ ነገር ጥራይ ትገብር ተፈልያ ንምርኣይ ድማ ትሰርሖ ድራማ ይህሉን ራብዓይ ሚስጥር ሓላዊት እያ እዚ ማለት ናይ ዋላ ሓደ ሰብ ውርደት ስለዘይትደሊ ድኻም ናይ ሰብ ኣብ ዝረኣየትሉ ግዜ ትሓበአሎም በዚ ምክንያት ድማ ሰባት ኣብ ዝደኸሙሉ ግዜ ደኽመቶም ንኽነግርዋ ይፈርሁን ምክንያቱ ጉዳዮም ትሓብአሎምን ትርድአሎምን እያ ብተወሳኺ ሚስጥር ቤታ ናብ ኣደባባይ ኣይተውፅእን በዚ ምክንያት ድማ ከምዚኣ ዓይነት ጓል ኣንስተይቲ ንዓብዪ ሓላፍነት ኣዝያ ትእመን እያ ብድኻም ናይ ሰባት ኣይትላገፅን ክንብል ከለና ሓሜተኛ ኣይኮነትን ማለትና እዩ ዝረኣየቶ ኩሉ ኣይትዛረብን ዝሰምዐቶ ኩሉ ድማ ኣይተብፅሕን ዝተረጋግዐት ድማ እያ ብተወሳኺ ልባም ሰበይቲ ገበና ምሽፋን ጥራይ ዘይኮነስ ነቲ ገበና ከመይ ክተስተኻኽሎ ከም ዘለዋ እውን ትፈልጥ እያ ሓምሻይ ንቓላታ ብጥንቃቐ እያ ትመርፅ
እዚ ክንብል ከለና ለባም ጓል ኣንስተይቲ ነተዛረቦ ነገር ሓላፍነት ትወስድ እያ ማለትና እዩ። ቃላት ዓብዪ ሓይሊ ኣለዎም። ካብኡ ንላዕሊ ድማ ብጓል ኣንስተይቲ ክንገሩ ከለዉ ዝያዳ ሓያላት እዮም። ሰበይቲ ዝለኣኻቶ ሞት ናይ ፈርሕ ከም ዝበሃል ጓል ኣንስተይቲ ናይ ምእማን ጥበብ ኣለዋ። ኣብ ታሪኽ ዓበይቲ ነገስታት ዝድፈሩ ብናይ ሰበይቲ ቃል እንትብባዕን እዩ። ብተመሳሳሊ ድማ ዓበይቲ ነገስታት ዝወድቁ ብቃል ሰበይቲ እዩ። መጽሓፍ ቅዱስ እውን እንተኾነ ሳምሶን ብናይ ሰበይቲ ቃል ከም ዝተሰዓረ ይነግረና። ስለዚ ፈጣሪ ንወዲ ተባዕታይ ኣካላዊ ሓይሊ ክህቦ ከሎ ንጓል ኣንስተይቲ ድማ ናይ ምእማን ጥበብ ሂብዋ ክንብል ንኽእል ኢና። ለባም ጓል ድማ እዚ ዝተውሃቦ ዓብዪ መሳርሒ ኣብ ዝኸደትሉ ኩሉ ይትትኩሶን ብጥንቃቐን ብብልሓትን ድማ ትጥቀመሉ። ሻድሻይ ርእሳ ተመሓድርን እትገዝእን እያ። ንወዲ ሰብ ዓበይቲ ዓወታት ካብ ዝኾኑ ነገራት ሓደ ርእስኻ ምግዛእ ምኽኣል እዩ። ካብ ከተማን ሃገርን ምምሕዳር ንላዕሊ ርእስኻ ምምሕዳር ዝያዳ ዝኸበደ እዩ። ምኽንያቱ ሃገር ምምሕዳር ንኻሊእ ምእዛዝ ክኸውን ከሎ ርእስኻ ምግዛእ ግን ንባዕልኻ ምግዛእ እዩ። ለባም ጓል ኣንስተይቲ ግን ርእሳ ክትገዝእ ትኽእል እያ። ማለት እውን ንቓላ ኣዝያ ኣመንቲ እያ። ክገብሮ ዝበለቶ ነገር ንምግባር ኣይትሰንፍን። ብኻልእ ኣገላልጻ ድማ ርእሳ ትገዝእ ክንብል ከለና ሒደት ሞዴላትን ኣክተራትን እናረኣየት ከምኣቶም ንምዃን ብምጽዓር ጉልበታት ትውዳእ ኣይኮነትን። ልባም ጓል ኣንስተይቲ ብዘለዋ ነገር እትውቅብ እያ፣ ብዘለዋ ድማ ዕግብቲ እያ። ድሌት ወዲ ሰብ ዘይመልእ ከረጢት ምዃኑ እትፈልጥን ንድሌታታ ጥራይ ድማ ክትነብር እንተጀሚራ ከም ዘይተዓግብ ዝተገንዘበትን እያ። ስለዚ ለባም ጓል ኣንስተይቲ ርእሳ ብምግዛእ እቲ ዘለዋ ነገር ትሕጓስ ሰብ እያ። ሻብዓይ ርእሰ ምትእምማን ኣለዋ። ልባም ጓል ኣንስተይቲ ኣብ ውሽጣ ዓብዪ ተኣምር ክትፈጥር ከም እትኽእል እትኣምን ጽንዕቲ ሰብ እያ። ርእሰ ምትእምማን ክንብል ከለና ንሳ ብዛዕባ መንነታን ክእለታን ዘለዋ ኣረኣእያ ቅኑዕን ድልድሉን ማለት እዩ። ልባም ጓል ኣንስተይቲ ናይ ባዕላ ውሽጣዊ ሓይሊ ትፈልጥ እያ። ስለዚ ድማ ኣብ ሂወታ ንዝመጽእ ብድሆታት ይኹን ዕንቅፋታት ብትብዓት ትገጥሞም እምበር ካብኣቶም ፈጺማ ኣይትሃድምን። እቲ ዝዓበየ ምስጢር ምትእምማና ድማ ካብ ሰባት እትረኽቦ ናዳ ወይ እውን ኣፍልጦ ዘይኮነስ ካብቲ ንርእሳ ዘለዋ ክብርን እምነትን ዝምንጭው እዩ። ክገብሮ ክእለ ዝብል መንፈስ ስለ ዘለዋ ድማ ሓላፍነት ካብ ምውሳድ ንድሕሪት ኣይትብልን። ኣብ ስርሓ ይኹን ኣብ ናብራኣ ናይ ማንም ፍቓድ ኣይትጽበን። ምኽንያቱ እቲ ትኽክለኛ መንገዲ ባዕላ ክትመርጽ ከም እትኽእል ተኣምን እያ። ብዙሓት ሰባት ብሰንኪ ፍርሒ ስጉምቲ ክወስዱ ኣብ ዝተሸገሩሉ እዋን ንሳ ግን በቲ ዘለዋ ድልድል ርእሰ ምትእምማን ተደሪኻ ተኣምር ትሰርሕ። እዚ ባህሪ እዚ ድማ እዩ ኣብ ሰባት ተደላይትን ተፈታዊትን ዝገብራ። ምኽንያቱ ከምዚ ዓይነት ባህርያት ስለ ዘለዋ ሰባት ምስኣ ክኾኑ ከለዉ ናይ ድሕንነት ስምዒት ይስምዖም። ሻምናይን ናይ መወዳእታን እምንቲ እያ። እዚ ባህሪ እዚ ዓብዪ ባህሪ እዩ። ልባም ጓል ኣንስተይቲ ልባ ኩሉ ግዜ ምስ ቤታ እዩ። ኣብ ዝመስረተቶ ቤት ድማ ፈጣሪት ሓጎስ ባዕላ እያ። ሕጉስቲ እያ፣ ንሰብ ምስኣ ዝነብሩ ድማ መሐጎሲቶም እያ። ረጊኣ ድማ ትነብር። እዚ ማለት ግን ኩሉ ነገር ምችው ማለት ዘይኾነስ ንሳ ኣብ ዘለቶ ግን ምቾት ትፈጥር እያ። ዘይተማልአ ነገር ኣማሊኣ ኣብ ዘይተመቻቸወ ነገር እውን ኣመቻችያ ትነብር እምበር ሓጎስ ደልያ ኣይትስደድን። ስለዚ ለባም ጓል ኣንስተይቲ እምንቲ እያ። ርእሰ ምትእምማን እውን ኣለዋ። እዞም ሕጂ ዝጠቐስኩም ባህርያት ለባም ጓል ኣንስተይቲ ካብ ዘለዋ እቶም ውሑዳት እዮም። ክሳብ መወዳእታ ስለ ዝተኸታተልኩምኒ ኣዝየ ዘመስግን። ኣብ ቀጻሊ ብኻሊእ መሃሪ ትሕዝቶ ንኽንራኸብ ነዚ ቻነል ሰብስክራይብ ምግባር ኣይትረስዑ። እዚ ትሕዝቶ ጠቓሚ ነገር እንተዳእ ረኺብኩምሉ ድማ ላይክ ብምግባር ናብ ብዙሓት ንኽበጽሕ ገበሩ።